إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأشهد أن سيدنا وحبيبنا وقائدنا وقدوتنا وإمامنا محمد بن عبد الله بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وصحابته ومن تبعهم بإحسان إلى يوم الدين. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ ጽቡቕ ምሸት ወይ ጽቡቕ መዓልቲ ወይ ጽቡቕ ወጋሕታ ንኽህልወኩም ንረብና ንልመን ማለት እዩ። ዝሓለፈ ሰሙናት ብዛዕባ ቀሰስ ኣልኣንብያ ወይ ከዓ ዛንታ ናይ ነቢያት ሒዝናዮ ዘለና፣ ክሳብ ሕጂ ኣርባዕተ ወይ ሓሙሽተ ዘኪርና ኣለና መስለኒ። እሶም ከዓ ንኣደም ወኢድሪስ ወኑሕ ወሳልሕ ወሁድ ዓለይሂም ኣሰላም ጀሚዓን ብዛዕባኦም ተዘራሪብና። እንሻ ኣላህ ረቢ ንዕኦም ቅድዋ ወሲድና ኣብቲ ጥቕሚ ከነውዕሎ ክገብረና ንረብና ንልምን ማለት እዩ። ሎም መዓልቲ ክንኣትዎ ዝግብኣና ካብቶም ዓበይቲ ነቢያት ኣላሁ ተዓላ ኣብ ብዙሕ ሱራታት ዝዘከሮ እሞ ኣቡል ኣንብያ ዝገበሮ ድሕሪ ኑሕ ዓለይሂ ሰላም ነቢዩና ወኸሊሉ ራሕማን ኢብራሂም ዓለይሂ ሰላም ብዛዕባኡ ዛንታ ክንጅምር። ኣብቲ ቅድሚ ዛንታ ምእታውና እዚኣ ሎም መዓልቲ ንዛረባ ብዛዕባኡ መምርሒ ወይ ድማ መእተዊ ናብ ዛንታ ናይ ረሱል ሰለላሁ ዓለይሂ ወሰለም ትኸውን ኣላ ማለት እዩ። ድሕሪኡ ኣብ ሰለስተ ወይ ኣርባዕተ ፓርቲ መቒልና እታ ዛንታ ናይ ነቢዩላህ ኸሊል ክንወስዳ ረቢ ጥዕናን ዕድመን ክህበና ንረቢ ንልምን ማለት እዩ። መምርሒ ወይ መእተዊ ብዛዕባ ኢብራሂም ዓለይሂ ሰላም በቲ ኣርእስቲ ብትግርኛ ከምዚ ኢልና ክንሕዞ ከለና እቲ ዝበለጸ ቋንቋ ክታብ ረቡና ዝዛረበሉ ድማኒ ثناء الله ورسوله صلى الله عليه وسلم على إبراهيم الخليل، ثناء الله ورسوله الكريم على نبي الله خليل ብዛዕባኡ ክንሕዝ ዳሕራይ ኣብ ዛንቱ ክንኣቱ ማለት እዩ። እቲ ትግርኛ ኣተራጉማ መእተዊ መፍትሒ ድብለየ ዘለኹ ከመይ ገይሩ ረቢ ንኢድዎ፣ ከመይ ገይሩ ረቢ ላዕሊ ሰቒልዎ፣ ከመይ ገይሮም ረሱል ሰለላሁ ዓለይሂ ወሰለም ከ ንነቢይና ሙሓመድ ሰለላሁ ዓለይሂ ወሰለም ንነቢይላህ ኸሊል ከመይ ገይሮም ወሲፎሞ ወይ ከዓ ከመይ ገይሮም ገሊጾሞ ክሳዕ ክንደይ ቦታ ከም ዘለዎ ሓቢሮምና ብዛዕባኡ ሒዝና ክንቅጽል ኢና ማለት እዩ። ኣላሁ ተዓላ ኣብ ቁርኣን ይብል፣ وإذ ابتلى إبراهيم ربه بكلمات فأتمهن قال إني جاعلك للناس إماما قال ومن ذريتي قال لا ينال عهدي الظالمين ይብል ኣሎ ኣላሁ ጀለ ጀላሉህ። ካብቲ ትእዛዛት ዝሃቦ ንኢብራሂም ዓለይሂ ሰላም ዓብይ ዝኾነ ትእዛዛት፣ ዓብይ ዝኾነ ኣብነት ዝገበሮ ኢማም ናይ ሙሉእ ህዝቢ ገይርዎ። ኢማም ማለት እንታይ ማለት እዩ? ኣብ ሰላት ኢማም ኣለና፣ እንታይ ንገብር? ንዑ ተኸቲልና ንሰግድ ማለት እዩ። ኣብዚ ዱንያ ኣላሁ ተዓላ ኢማም ክገብሮ ከሎ ንኢብራሂም ዓለይሂ ሰላም፣ ንዕኡ ተኸቲልካ በቲ እምነቱ ይኹን በቲ ጠባያቱ፣ በቲ ዓቂዳ ሰሊማ ሒዙ ምስ ህዝቢ ከመይ ገይሩ ይካታዕ፣ ምስ ህዝቢ ከመይ ገይሩ ዳዕዋ ገብር ነይሩ፣ ኣብኡ ክንክተል ምእንቲ። በዚ ነገር እዚ ንዕኡ ምኽታልና ድማ እዛ ኡመት ሙሓመድ ሰለላሁ ዓለይሂ ወሰለም ትኽተል ከም ምዃና እዚ ነገር እዚ ይሕብረና ማለት እዩ። ስለዚ ንሕና ብዛዕባ ኢብራሂም ዓለይሂ ሰላም ኢማም ገይርዎ ዘሎ ረቢ፣ ኢብራሂም ከኣ ሓቲቱ፣ እዚ ነገር እዚ ኣብ ውላደይ ግበረለይ ኢሉ ንረቢ ለሚኑ፣ ረቢ ኸኣ ኢሉ፣ እቲ ናተይ ዓህዲ ወይ እቲ ናተይ ቃላት ይኹን ወይ ንቡዋት ኩሉ ራሕማ ናተይ እቶም ዛሊሚን ዝኾኑ ኣይወስድዎን እዮም። ካብዚ ኸኣ እንታይ ንርዳእ ማለት እዩ? ወዲ መን ኢኻ ኣይኮነን ረቢ ዝርኢ፣ እንታይ ኢኻ እዩ ረቢ ዝርኢ። ስለዚ ላ የናሉ ዓህዲ ኣዛሊሚን ኢሉ ንእብራሂም መሊሱሉ። ስለዚ እቶም ዑለማእ ዝኾኑ ዓሚሊን ወይ ከኣ እቶም ዑለማእ ኮይኖም ፍልጠት ሒዞም፣ እስቲቃማ ሒዞም፣ ከምኡ ድማ ብኡ ገይሮም ዝሰርሑ፣ እሶም እዮም ዓህዲ ናይ ኢብራሂም ክወስዱ ማለት እዩ። ካብቲ ካልእ ረቢ ድመደሖ ኣብ ካልእ ሱራ፣ ወወሃብና ለሁ ኢስሓቀ ወያዕቁበ ወጀዓልና ፊ ذርየትህ ንቡወተ ወልኪታብ ወኣተይናሁ ኣጅረሁ ፊ ዱንያ ወኢነሁ ፊ ልኣኺረቲ ለሚነ ኣሳሊሒን። ካብቶም ዓብይ ነገር ሂብናዮ ዘለና ንኢብራሂም ዓለይሂ ሰላም፣ ካብቲ ذርያ ናቱ፣ ውላድ ናቱ፣ ክልተ ነቢያት ኢስሓቅ ወያዕቁብ ካብ ሕቑኡ ወይ ካብ ነብሱ ተወለዱ። ከምኡ ድማ እቲ ድሕሪኡ ድመጽእ እዋን ነቢያት ኩሎም ካብቲ ናቱ ዘርኢ ከም ምዃኖም ረቢ ሓቢሩ። ከምኡ እውን ኢሉ ኣላሁ ተዓላ ኣብ ካልእ ሱራ፣ ወወሃብና ለሁ ኢስሓቀ ወያዕቁበ ኩለን ሃደይና ወኑሓን ሃደይና ሚን ቀብሉ ወሚን ذርየትህ ዳውደ ወሱለይማነ ወኣዩበ ወዩሱፈ ወሙሳ ወሃሩነ ወከዛሊከ ነጅዚ ልሙሕሲኒን ወዘከርያ ወያሕያ ወዒሳ ወኢልያሳ ኩሉን ሚነ ኣሳሊሒን ወኢስማዒለ ወልየስዐ ወዩኑሰ ወሉጠን ወኩለን ፈደልና ዐለ ልዓለሚን ወሚን ኣባኢህም ወذርያትህም ወኢኽዋንህም ወእጅተበይናሁም ወሀደይናሁም ኢላ ሲራጢን ሙስተቂም። እዚ ኩሉ እዚ ወሚን ذርየትህ ድብል ዘሎ ኢሎም ዑለማ ዐለ ልመሽሁር ኣራጅሕ ናብ ኢብራሂም እዩ ድምለስ ኢሎም። ወሉጥ እኳ ናብኡ ተኣተው ኸኣ ወዲ ሓዉ ስለ ድኾነ ብኸምኡ ምኽንያት እቲ ዝርይኡ እትይዎ ደሎ ኢሎም ተዛሪቦም። ወሓደ ክልተ ዑለማ ከኣ ኢሎም እዚ ነገር እዚ ኸኣ ናብ ኑሕ እዩ ድምለስ እዚ ቃላት እዚ ኢሎም። ከምቲ ረቢ ኣላሁ ኣዕለም እቲ ራጅሕ ረቢ ፈልጦ። ከምኡ እውን ኣላሁ ተዓላ ዘኪሩ ኢብራሂም፣ ወለቀድ ኣርሰልና ኑሓን ወኢብራሂመ ወጀዓልና ፊ ذርየትህማ ንቡወተ ወልኪታብ። ኑሕ ሰዲድና፣ ከምኡ እውን ኢብራሂም ሰዲድና፣ ኣብቲ ዘርኢ ናቶም ከኣኒ እቲ ናይ ነቢይ ድመፁ ድሕሪ ሕጂ ኣብ ዘርእታት ናቶም ከም ምዃኖም፣ እቲ ክታብቲ ድቕበልዎ እቶም ነቢያት ከኣ ኣብ ዘርኢ ናቶም ከም ምዃኖም ረቢ ሓቲቱ። ኩሉ ክታብ ደውረዶ ረቢ ናብ ኣንብያ ድሕሪ ኢብራሂም ዓለይሂ ሰላም ኣብቲ ናይ ذርያ ናቱ ኣብቲ ሺዓ ናቱ ድኾኑ ኣብኡ ገይርዎ። እዚ ኸኣ ዓብይ ህያብ ንኢብራሂም ዓለይሂ ሰላም። ኩሉ ነቢይ ብድሕሪኡ ድመጽእ ካብቲ ናቱ ወለዶ ዘርኢ ንክኸውን መን ከምዚ ዓይነት ዝረክብ? ካብቲ ዘርኢ ናቱ ክልተ ዓበይቲ ውሉዳት ኩሉ ነገር ናብኡ ከም ድምለስ ሓቢርና ረቢ፣ ሓደ እስማዒል ካብ ሃጀር ዓለይህም ኣሰላም፣ ከምኡ እውን ኢስሓቅ ካብ ሳራ ዓለይሃ ሰላም፣ ከምኡ ከኣኒ ያዕቁብ ወዲ ኢስሓቅ፣ እሱ ድማ እስራኤል ተባሂሉ ዝጽዋዕ ኣብ ቁርኣን። ያ በኒ እስራኤል ክብል ከሎ ኣላሁ ተዓላ ኣይ ያ በኒ ያዕቁብ እንዳበለ ይጽውዖም ኣሎ ማለት እዩ። ስለዚ ኩሎም ደቂ እስራኤል ካብ ያዕቁብ ክኾኑ ከለዉ፣ ኩሎም ኣስባጥ ናቶም ከምቲ ረቢ ዝዘከሮ 12 ኣስባጥ ጌርናዮም ኢሉ። እዚ ድማ ናብ ኢብራሂም ዓለይሂ ሰላም ፈድሊ ድምለስ። ብዙሓት ነቢያት በጀካ ረቢ ካልእ ደይፈልጦም ክንደዮም ቁጽሮም። ከምኡ ድማ ነቲ ካልኣይ ዘርኢ እስማዒል ዓለይሂ ሰላም ብኡ ከኣኒ ናብ ነቢይና ሙሓመድ ሰለላሁ ዓለይሂ ወሰለም ተኸተመት። ብበኒ እስራኤል ከኣ ብዒሳ ተጨረሰት። እዚ ኩሉ እዚ ፈድል ኢብራሂም ዓለይሂ ሰላም። እስማዒል ዓለይሂ ሰላም ካብኡ ዓረብ መጺኦም ኩሎም ቀባኢል እንሻ ኣላህ ተረኺብና ዕድል ዳሕራይ ከነብርሆ። ካብኡ ድማ ንድመጸ ድማ ዝዓበየ ቁረሺ ሃሽሚ ነቢይና ሙሓመድ ሰለላሁ ዓለይሂ ወሰለም ኣልመኪ ثم المدني أشرف الأنبياء وخليل الرحمن። እዚ ከኣኒ መቃም ናይ ኢብራሂም ዓለይሂ ሰላም ዝሕብር እዩ። ከምቲ ረሱል ሰለላሁ ዓለይሂ ወሰለም ዝሓበሩና ኣብ ሳሒሕ ሙስሊም ዘመሓላለፉልና ኢሎም ረሱል ሰለላሁ ዓለይሂ ወሰለም سأقوم مقاما يرغب إلي الخلق كلهم حتى إبراهيم። ሓደ መዓልቲ ክመጽእ እዩ ደው ድብለሉ መዓልቲ ብቅድሚ ረቢ ኩሉ ህዝቢ ንዓይ ድልምነሉ፣ ከምኡ እውን ሓታ ኢብራሂም ዓለይሂ ሰላም ንዓይ ዝሓተሉ መዓልቲ ክመጽእ እዩ ኢሎም። እዚ ነገር እዚ ድማ ረሱል ሰለላሁ ዓለይሂ ወሰለም ከመይ ገይሮም ይንእድዎ ኣለዉ ነቦና ኢብራሂም ዓለይሂ ሰላም ኣቡል ኣንብያ። እሱ ድማ ድበለጸ ፍጡር ድሕሪ ሙሓመድ ሰለላሁ ዓለይሂ ወሰለም ከም ምዃኑ ዝሕብር ካብዚ ሓዲስ ዘሎ። ከምኡ እውን ቡኻሪ ኣመሓላሊፎምልና እብኒ ዓባስ ዝነገሩና ዓለይሂ ሰላም ረዲየላሁ ተዓላ ዓንሁ ኢሎም ረሱል ሰለላሁ ዓለይሂ ወሰለም كان الرسول صلى الله عليه وسلم يعوض الحسن والحسين. كان الرسول صلى الله عليه وسلم يعوض الحسن والحسين ويقول إن أباكما كان يعوض بهما إسماعيل وإسحاق. أعوذ بكلمات الله التامة من كل شيطان وهامة ومن كل عين لامة. ኩሎም ኣህሊ ሱነን ኣመሓላሊፎምልና ይብል ኣሎ እብኒ ዓባስ ዝነገሩና። ረሱል ሰለላሁ ዓለይሂ ወሰለም ይብሉ ነይሮም፣ ኣነ ተዕዊዛት ወይ ከዓ ንመከላኸሊ ገብረልኩም ከምቲ ኣቦና ኢብራሂም ንእስማዒል ንኢስሓቅ መከላኸሊ ኣዝካር ድገብረሉ ነበረ፣ እዛ ዝክሪ እዚኣ ድነገርክዋ። ስለዚ እዚ ኸዓ ፈድል ናይ ኢብራሂም ደርኢ ከም ምዃኑ፣ ከምኡ እውን ካልእ ፈድል ናይ ኢብራሂም ረቢ ዘኪርዎ ኣብ ቁርኣን ኢሉ፣ وإذ قال إبراهيم رب أرني كيف تحيي الموتى قال أولم تؤمن قال بلى ولكن ليطمئن قلبي قال فخذ أربعة من الطير فصرهن إليك ثم اجعل على كل جبل منهن جزءا ثم ادعهن يأتينك سعيا واعلم أن الله عزيز حكيم. ኩሎም ሙፈስሪን ሓቲቶም ገሊጾም ብዛዕባ እዚ ነገር እዚ። እቲ ድበልዎ ብሓፈሻዊ ኢብራሂም ዓለይሂ ሰላም ንረቢ ሓቲቱ ለሚኑ ከመይ ገይሩ ንሓደ ምውት ህይወት ከም ዝመልሰሉ ንኸርእዮ። ረቢ ኸዓ መሊሱሉ፣ ኣይትኣምንን ዲኻ እንታ እብራሂም ኢሉ ሓቲትዎ። ይኣምን፣ ወላኪን ሊየጥመኢነ ቀልቢ፣ እቲ ፍልጠት ብዓይኒ ክሕወሶ ከሎ ምርኣይ ቀጥ ከብለካ ስለ ድኽእል ዝያዳ ንኸምኡ እዩ እምበሪ እምነተይሲ ጥርጥር የብሉን ኢሉ መሊሱ። ወረቢ ድማ ዋፊቕዎ። ካብኡ ኣዚዝዎ ኣርባዕተ ኣዕዋፍ ንኽሓርድ ክቖራርጸን፣ ጸጉረን ይኹን ስጋአን ኣካላተን ኣዕጽምተን ክሓዋውሰን፣ ዳሕራይ ኣብ ኣርባዕተ ክፋል ክመቕለን፣ ኩለን ክፋል ድማ ተን ኣርባዕተ ሓንቲ ክፋል ኣብ ሓንቲ ጎቦ ንኽገብራ፣ ካብቲ ጎቦ ዳሕራይ ጸዊዑ ንዕነ ምስ በለን፣ እታ ሓንቲ ዑፍ ንኽትምላእ ካብተን ኣርባዕተ ጸጉራ ድዩ ዓጽማ ናብታ ናታ ትመጻ ማለት እዩ። ከምቲ ድበልዎ ሓደ ክልተ ዑለማ እተን ርእሰን ኣብ ኢዱ ሒዝወን ነይሩ። እተን ኣዕዋፍ መጽየን ኩለን ናብ ቦተን ተኣኪበን ኩላታ ኣካላት ናይታ ዑፍ ኣብታ ርእሳ መጽያ ኣብ ኢድ ኢብራሂም ተላጊባ ኢሎም ዘኪሮም። እዚ ድማኒ ኣላሁ ተዓላ ንእብራሂም ብዓይኒ ርእይዎ ከመይ ገይሩ ህይወት ዝሞተ ከም ድመልሰሉ ብዓይኑ ብቅድሚኡ ክሪኦ ከሎ። ላኪን ኣህለል ክታብ፣ እዞም ክታብ ወሪድና ድብሉ፣ በብዓይነቱ ድዘራረቡ፣ ፍልጠት ዘይብሎም ኢብራሂም የሁዲ ነይሩ ይብሉ፣ ወይ ድማ ኢብራሂም ዓለይሂ ሰላም ክርስትያን እዩ ነይሩ ይብሉ። ረቢ ኸኣ መሊሱሎም የሁድ ከም ዘይነበረ፣ ክርስትያን ከም ዘይነበረ። እዚ ድማኒ ፈድል ንኢብራሂም ዓለይሂ ሰላም ረቢ ከላኸለሉ ኣሎ። ብድሕሪኡ ድመፁ ናህና እዩ ተኸታላይ ነይሩ ክብሉ ከለዉ ረቢ ከላኸለሉ ኣሎ ባዕሉ፣ ንኻልእ ኣይወከለን ክከላኸለሉ። ከምቲ ድበሎ ረቢ ኣብ ሱረት ኣሊ ዕምራን፣ يا أهل الكتاب لم تحاجون في إبراهيم። ኦ ኣቱም ክታብ ድወረደኩም የሁድ ከምኡ እውን ነሳራ፣ ንምንታይ ኢኹም ትካትዑን ትማጎቱን ዘለኹም ብዛዕባ ኢብራሂም? وما أنزلت التوراة والإنجيل إلا من بعده أفلا تعقلون። እቲ ተውራት ናይ የሁድ ክታብ፣ እቲ እንጂል ናይ ነሳራ ክታብ መዓስ ግዲ ወሪዱ? ድሕሪ ኢብራሂም ዓለይሂ ሰላም ብኣሽሓት ብኣሚኣት ዓመታት እኮ እዩ ወሪዱ። ንምንታይ ኢኹም ትካትዑ ዘለኹም? እቶም የሁድ ካባና እዩ ናህና ተኸተልቲ ትብሉ ዘለኹም፣ ኣቱም ነሳራ ክርስትያን ናህና ተኸታሊ እዩ ነይሩ ኢብራሂም ትብሉ ዘለኹም ሲ ካብ ምንታይ ኢኹም ኣምፂኹምዎ ባዕልኹም ትምህዝዎ ዘለኹም? ኢብራሂም መዓስ ነይሩ? እቲ ክርስትያን ሃይማኖት መዓስ መፅዩ? ኢብራሂም መዓስ ነይሩ? እቲ ናይ የሁድ ሃይማኖት መዓስ መፅዩ? ከምኡ ትብሉ ዘለኹም። ها أنتم هؤلاء حاججتم فيما لكم به علم فلم تحاجون فيما ليس لكم به علم والله يعلم وأنتم لا تعلمون። ኦ እስኻትኩም ኣንቱም የሁድ ዝኾንኩም ክርስትያን ትካትዑ ትማጎቱ ኣብቲ ፍልጠት ኣለናልኩም ትብልዎ፣ ኣብቲ ፍልጠት ዘይብልኩም ከ ንምንታይ ኢኹም ትካትዑ ዘለኹም? ኣላህ እኮ እዩ ዝፈልጥ እንታይ እዩ ነይሩ ኢብራሂም። ንስኻትኩም ሓንቲ ነገር ትፈልጥዎ ነገር የለን። ሕጂ ምክልኻል መፂኡ ሻህድ። ما كان إبراهيم يهوديا፣ የሁድ ኣይነበረን ኢብራሂም፣ ولا نصرانيا፣ ክርስትያን ኣይነበረን ኢብራሂም ዓለይሂ ሰላም፣ ولكن كان حنيفا፣ ካብቶም ሑነፋ እዩ ነይሩ። ሓኒፍ ማለት እንታይ ማለት እዩ? ኣብ ሓደ መገዲ ምዝብል ኢልካ ክትከይድ ከለኻ። ጠይብ፣ ናበይ እዩ መዝቢሉ ኢብራሂም? ኣብቲ ግዜኡ ተርኢናዮ በጀካ ሽርክ ካልእ ኣይነበረን። ኩሉ ጣኦት ብኢዶም እንዳሰርሑ ግዝኡ ነይሮም። እሱ ካብቲ መገዲ እቲ ኩሉ ህዝቢ ነበረ ምዝብል ኢሉ ሓቂ ሒዙ ኸይድ ነይሩ። ሓኒፍ ኢሉ ረቢ ሰሚይዎ። ولكن كان حنيفا مسلما وما كان من المشركين። እሱ ሓኒፍ ነይሩ ናብቲ ሓቂ ድመዝበለ፣ ከምኡ ኸ ኣስላማይ እዩ ነይሩ። ኢዱን ኣካላቱን ሓንጎሉን ኩሉ ነፍሱን ንረቢ ድሃበ። እዚ ኸ ኣስላማይ ድፅዋዕ። ኣስላማይ ማለት ኩሉ ድልየቱ፣ ኩሉ ሓሳበቱ፣ ኩሉ ኣካላቱ፣ ኩሉ ትእዛዛቱ ንረቢ ድሃበ፣ እዚ ኣስላማይ ይፅዋዕ። ኢብራሂም ከምዚ ስለ ዝነበረ ኣስላማይ ይፅዋዕ ኣሎ። ولكن كان حنيفا مسلما وما كان من المشركين። ካብቶም ሽርካ ድፍጽሙ ኣይነበረን። إن أولى الناس بإبراهيم፣ እቲ ቀንዲ ንኢብራሂም ተኸታላይ ድኾነ ቀረባ ድኾነ እኮ መን ይመስለኩም? للذين اتبعوه። ኣብቲ ግዜኡ ናይ ኢብራሂም ሪሳላ ዓለይሂ ሰላም ኣሚኖም ንዕኡ ተኸቲሎም ድኸዱ ነበሩ። وهذا النبي ብድሕሪኦም ድመፁ ከዓኒ እዚ ነቢይ እሚ ሙሓመድ ዓለይሂ ሰላቱ ወሰላም እሱ እዩ ዝያዳ ናብኡ ድቐረበ። والله ولي المؤمنين ኣላሁ ተዓላ ድማ ነቶም ሙእሚኒን ድኾኑ ይዐውቶም፣ ይሕግዞም፣ ይድግፎም እዩ። ስለዚ ኢብራሂም የሁድ ከም ደይነበረ፣ ኢብራሂም ክርስትያን ከም ደይነበረ፣ እዚ ነገር እዚ ክልቲኦም ድቃላስሉ ዘለዉ ናህና እዩ ናህና ተኸታሊ እዩ ነይሩ እንዳበሉ ፍልጠት ዘይብሎም ከም ምዃኑ፣ ሓሶታዊ ዘረባ ከም ምዃኑ፣ ኣሎታዊ ዘረባ ከም ምዃኑ ረቢ ይሕብረና ኣሎ። ከምዚ ረቢ ድበሎ وما أنزلت التوراة والإنجيل إلا من بعده። እቲ ተውራ ድሕሪ ኢብራሂም ይመጽእ እዩ። ኣብ ቀብሪ ኮይኑ ተኸቲልዎ ማለቶም ድዮም? እቲ እንጂል ድሕሪ ኢብራሂም ይመጽእ እዩ። መዓስ ተኸቲልዎ ማለቶም እዮም? እዘን ከመይ ገይሩ እዩ ኣብ ሃይማኖትኩም ክኸውን ናህና ተኸታሊ እዩ ነይሩ ትብሉ ዘለኹም? እዚ ነገር ኣብዚ ዓመታት ዝወሰደ እኮ እዩ። أفلا تعقلون ኢልዎም ረቢ። ቁሩብ ሓንጎል የብልኩም እንድዩ? ብናይ እምነት ጥራሕ እስከ ሓንጎልኩም ቁሩብ ኣስራሕ ሓብልዎ። ሓደ ሰብ ቅድሚኹም ብኣማኢት ብኣሽሓት ዓመት ዝሞተ ቅድሚ እዚ ሃይማኖት እዚ ምምፅኡ ከመይ ጌርካ ኢኻ ናተይ ተኸታሊ ነይሩ ትብል? ስለዚ ኢብራሂም የሁድ ኣይነበረን፣ ኢብራሂም ክርስትያን ኣይነበረን። እንታይ ደኣኒ ሓኒፍ እዩ ነይሩ። ናብቲ እኽላስ ናብ ረቢ ዝገበረ፣ ኩሉ እምነቱን ልቡን ሓንጎሉን ንረቢ ደሃበ፣ ናይቲ ሓቂ ተኸቲሉ ሽርካ ደይክተል ዝነበረ እዩ። ከምኡ እውን ኢሉ ኣላሁ ተዓላ ንኢብራሂም ዓለይሂ ሰላም ክንእዶ ከሎ፣ ኣይትረስዑ ኣሕዋት፣ ሎም መዓልቲ ዛንታ ናይ ኢብራሂም ኣይኮንናን ንዛረብ ዘለና። እንታይ ደኣኒ ከመይ ገይሩ ረቢ ንኢድዎ፣ ከመይ ገይሩ ረሱል ሰለላሁ ዐለይሂ ወሰለም ንኢድዎ። እዚ ድማ መእተዊ ወይ መኽፈቲ ነቲ ዛንታ ናይ ኢብራሂም ክኾነና ኣብ ድመጽእ ዘሎ ሰሙን ክንቅጽሎ ከም ምዃና፣ ሰሙናወት ሓደ ክልተ ሰለስተ ሰሙን ኣቢሉ ክወስደልና ክኸውን እዩ። ሕጂ ግን መእተዊ ናይ ኢብራሂም ክሳዕ ክንደይ ረቢ ንኢድዎ፣ ክሳዕ ክንደይ ነገር ረቢ ሂብዎ ኢና ንርኢ ዘለና ማለት እዩ። ኢሉ ኣላሁ ተዓላ ومن يرغب عن ملة إبراهيم إلا من سفه نفسه ولقد اصطفيناه في الدنيا وإنه في الآخرة لمن الصالحين። መን እዩ ሓደ ሰብ ወዲ ሰብ ኣብዚ ዱንያ ናይ ኢብራሂም ሃይማኖት ኣይደሊን እየ ድብል፣ ንነብሱ ናቱ ድመርጽ፣ ኣብዚ ዱንያ እኮ ኣነ መሪጸየ እየ ናተይ ልኡኽ ክኸውን ኸሊል ገይረየ፣ ከምኡ ድማ ኣብ ኣኺራ ካብቶም ሳልሒን እዩ፣ ካብቶም ምሩጻት እዩ፣ ካብቶም ብሉጻት እዩ። إذ قال له ربه أسلم قال أسلمت لرب العالمين። ረቢ ተኸተል ቅኑዕ ሃይማኖት ምስ በሎ ልበይን ሓንጎለይን ኩሉ ንረቢ ሂበየ እዩ ድበሉ። እዚ ኣያት እዚ ከምዚ እንዳበለ ብዛዕባ ኢብራሂም ክገልጸልና ከሎ ووصى بها إبراهيم بنيه ويعقوب يا بني إن الله اصطفى لكم الدين فلا تموتن إلا وأنتم مسلمون. أم كنتم شهداء إذ حضر يعقوب الموت إذ قال لبنيه ما تعبدون من بعدي قالوا نعبد إلهك وإله آبائك إبراهيم وإسماعيل وإسحاق إلها واحدا ونحن له مسلمون. تلك أمة قد خلت لها ما كسبت ولكم ما كسبتم ولا تسألون عما كانوا يعملون. وقالوا كونوا هودا أو نصارى تهتدوا قل بل ملة إبراهيم حنيفا وما كان من المشركين. قولوا آمنا بالله وما أنزل إلينا وما أنزل إلى إبراهيم وإسماعيل وإسحاق ويعقوب والأسباط وما أوتي موسى وعيسى وما أوتي النبيون من ربهم لا نفرق بين أحد منهم، لا نفرق بين أحد منهم ونحن له مسلمون. فإن آمنوا بمثل ما آمنتم به فقد اهتدوا وإن تولوا فإنما هم في شقاق فسيكفيكهم الله وهو السميع العليم. صبغة الله ومن أحسن من الله صبغة ونحن له عابدون. قل أتحاجوننا في الله وهو ربنا وربكم ولنا أعمالنا ولكم أعمالكم ونحن له مخلصون. أم تقولون إن إبراهيم وإسماعيل وإسحاق ويعقوب والأسباط كانوا هودا أو نصارى. ትብሉ ዶ ኣለኹም ስኻትኩም? ኢብራሂም ወእስማዒል ወኢስሓቅ ወያዕቁብ ወልኣስባጥ እዚኦም ሲ የሁድ እዮም ነይሮም ዲኹም ትብሉ ወይ ክርስትያን ነይሮም ዲኹም ክትብሉ? ደይኮኑ ነይሮም? ቁል ኣኣንቱም ኣዕለሙ ኣሚላህ፣ እስኹም ዲኹም ትፈልጡ ወይስ ረቢ እዩ ዝፈልጥ? ወመን ኣዝለሙ ምመን ከተመ ሸሃደተን ዕንደሁ ምና ላህ ወማ ላሁ ብጋፊልን ዓማ ተዕመሉን። ትልከ ኡመቱን ቀድ ኸለት ለሃ ማ ከሰበት ወለኩም ማ ከሰብቱም ወላ ትስኣሉና ዓማ ካኑ ያዕመሉን። እዘን እቲ ዝቐረበ ነዚ ነቢ እዚ፣ እነ ኣውለ ናሲ ብኢብራሂመ ለለዚነ ተበዑሁ፣ እቶም ደኣመኑ ብግዜ ኢብራሂም። ወሃዘ ነቢ ኣይ ሙሓመድ ሰለላሁ ዐለይሂ ወሰለም፣ እቲ ናቱ ዲን ከኣኒ ከምቲ ናይ ኢብራሂም ዐለይሂ ሰላም እዩ፣ ሓኒፍ ዝኾነ ኸሊል ዐለይሂ ሰላም ረበና ደሃቦ። እዚ ነቢ እዚ ድማ ኡሚ ዝኾነ ከምኡ ናቱ ተኸቲሉ እዩ ድኸይድ። ከምቲ ረቢ ድበሎ ኣብ ካልእ ኣያት፣ ቁል ኢነኒ ሃዳኒ ረቢ ኢላ ሲራጢን ሙስተቂም ዲነን ቅየመን ሚለተ ኢብራሂመ ሓኒፈን ወማ ካነ ምነል ሙሽሪኪን። በል ሙሓመድ ሰለላሁ ዐለይሂ ወሰለም፣ ረቢ እኮ እዩ ንዓይ ሂዳያ ኣምጽለይ፣ መገዲ መሪሕኒ፣ ናብቲ ቅኑዕ ዝኾነ ሓቢርኒ፣ ሙስተቂም ዲነን ቅየማ፣ እዚ ዲን እዚ ድማ ቅኑዕ ዝኾነ ሚለተ ኢብራሂም፣ እቲ ናይ ሃይማኖት ኢብራሂም ዝነበረ፣ ሓኒፈን ቅኑዕ ዝኾነ፣ ናብቲ ቅኑዕ መገዲ ድመዝበለ፣ ካብቲ ሕማቕ ወፂኡ፣ ላ ሸሪከ ለሁ፣ ሓኒፈን ወማ ካነ ምነል ሙሽሪኪን፣ ካብቶም ሙሽሪኪን ከ ኣይነበረን። ድሕሪ እዚ ኣያ እዚኣ እንታይ ኢልዎ ረቢ ንሙሓመድ ሰለላሁ ዐለይሂ ወሰለም? ቁል ኢነ ሰላቲ ወኑሱኪ ወመሕያያ ወመማቲ ሊላሂ ረቢል ዓለሚን ላ ሸሪከ ለሁ ወቢዛሊከ ኡሚርት ወኣና ኣወሉል ሙስሊሚን። ከምዚ እንዳበለ ረቢ ንረሱል ሰለላሁ ዐለይሂ ወሰለም ይሕብሮ። ከምዚ እንዳበለ ንኢብራሂም ዐለይሂ ሰላም ይንእዶ ንርኢ ንሀለና ክሳዕ ክንደይ ይመጽእ ኣሎ። ከምኡ እውን ኢሉ ኣላሁ ተዓላ፣ ኢነ ኢብራሂመ ካነ ኡመ ቃኒተን ሊላሂ ሓኒፋ ወለም የኩን ሚነል ሙሽሪኪን ሻኪረን ሊኣንዑሚሂ እጅተባሁ ወሀዳሁ ኢላ ሲራጢን ሙስተቂም ወኣተይናሁ ፊ ዱንያ ሓሰነተን ወኢነሁ ፊል ኣኺረቲ ለሚነ ሷሊሒን። ثم أوحينا إليك أن اتبع ملة إبراهيم حنيفا وما كان من المشركين። ኣላሁ ተዓላ ንኢብራሂም ኡማ ገይርዎ ንበይኑ ከሎ ክንዲ ኣብነት ናይ ኩሉ ዓለም ገይርዎ። እቲ ናብ ረቢ ድግዛእ ድነበረ ለይቲ ምስ መዓልቲ ሓኒፍ ኣብቲ ሓቂ ሒዙ ለም የኩን ሚነል ሙሽሪኪን ካብቶም ሽርካ ደይፍጽሙ ዝነበረ እዩ። እሱ ጥራሕ ከይኣክል ከኣ ሻኪረን ሊኣንዑምሂ ኩሉ ነገር ሽኩር ብኣካላት ድዩ፣ ሽኩር ብመልሓስ ድዩ፣ ሽኩር ብገንዘብ ድዩ፣ ሽኩር ብልቢ ድዩ፣ ሽኩር ብሓንጎል ድዩ፣ ኩሉ ነገር ፈጺምዎ ንረቢ የመስግን ነይሩ ኢብራሂም። اجتباه ربه ረቢ ኸኣ መሪጽዎ ናብኡ ኣቕሪብዎ፣ وهداه መገዲ መሪሕዎ፣ إلى صراط مستقيم ኣብቲ ቅኑዕ መገዲ። وآتيناه في الدنيا حسنة ኣብዚ ዱንያ እዚ ድማ ኩሉ ዓይነት ንዕማ ሂብዎ ንኢብራሂም። وإنه في الآخرة لمن الصالحين ኣብ ኣኼራ ድማ ካብቶም ብሉጻትን ቅሩባትን ዝኾኑ ናብ ረቢ እዩ። ثم أوحينا إليك ኦ ኣንታ ሙሓመድ ዋሕይ ኣውሪድናልካ፣ ሬቨሌሽን ኣውሪድናልካ። ንምንታይ? أن اتبع ملة إبراهيم እቲ ናይ መገዲ ኢብራሂም ተኸቲልካ ኺድ። حنيفا ካብቲ ሕማቕ መገዲ ወፂኡ ናብቲ ቅኑዕ መገዲ ድኸይድ። وما كان من المشركين ካብቶም ሽርካ ድፍጽሙ ኣይነበረን ይብል ኣሎ ረሱል ሰለላሁ ዐለይሂ ወሰለም። ኣብቲ ቡኻሪ ደመሓላለፉልና ኢብኒ ዓባስ ዝነገረና عليهم السلام لما رأى الصور في البيت لم يدخل حتى أمر بها فمحيت። ኣብቲ ዓመል ፈትሕ ምስ መጸ ረሱል ሰለላሁ ዐለይሂ ወሰለም እቲ ስእልታት ምስ ረኣየ ኣብ በይቱላሂ ልሓራም ኣይኣተዋን ክሳዕ እቲ ስእልታት ደላግስዎ። ورأى إبراهيم وإسماعيل بأيديهما الأزلام ከምኡ እውን ካብቲ ስእሊ ስኢሎም ነበሩ ስእሊ ኢብራሂም ኣልኸሊል ዓለይሂ ሰላም ወስእሊ እስማዒል ብጣዖት ሰሪሖምሎም ነይሮም። قاتلهم الله ኢሎም ረሱል ሰለላሁ ዐለይሂ ወሰለም፣ قاتلهم الله ረቢ ካብቲ ራሕማ የርሕቆም። والله إن يستقيم بالأزلام قط ፈጺሞም በቲ ናይ ኣዝላም ገይሮም ድቕስምዎ ድነበሩ ፈጺሞም ከምኡ ገይሮም ኣይፈልጡን እዮም ኢብራሂም ወላ እስማዒል ኢሎም። ከምኡ እውን ኣብ ሓደ ክልተ ቃላት ኣብቲ ናይ ቡኻሪ ደመሓላለፍዎ፣ قاتلهم الله لقد علموا أن شيخنا لم يستقم بها قط። ከምኡ ኢልዎም ረሱል ሰለላሁ ዐለይሂ ወሰለም ረቢ ራሕማ ኣይሃቦም እዚ ነገር እዚ ዝገበሩ፣ ምኽንያቱ ኢብራሂም ዓለይሂ ሰላም ፈጺሙ ከምዚ ፈጺሙ ይፈልጥን እዩ። ኡማ ማለት ከ እንታይ ማለት እዩ? ቁድዋ፣ ኢማም፣ ሙህተዲ፣ ዳዒ ኢለ ልኸይር፣ የቕተዲ ብሂ ፊህ ናስ። ኡማ፣ ኢነ ኢብራሂመ ካነ ኡማ ምስ በለ ረቢ እንታይ ማለት እዩ? ኣብነት ገይርዎ፣ ኢማም ገይርዎ፣ መገዲ መራሓይ ገይርዎ፣ ዳዒ ገይርዎ፣ ናብቲ ጽቡቕ መገዲ ድመርሕ፣ ኩሉ ህዝቢ ንዑ ትኽተል። ቃኒተን ሊላህ፣ ኩሉ ነገር ከዓ ክሹዕ ገይሩ ንረቢ ኣብ ኩሉ ኣካላቱ፣ ኣብ ኩሉ ሓረካቱ፣ ኣብ ኩሉ ሰከናቱ፣ ኣብቲ ኩሉ ህድኣቱ፣ ሓኒፋ፣ ካብቲ ሕማቕ መገዲ መዝቢሉ ናብ ሓቂ ድቐርብ፣ ዓይኑ ኣብሪሑ ሃንጎሉ ከፊቱ ድኸይድ። ወለም የኩን ሚን ልሙሽሪኪን፣ ካብቶም ሽርካ ድፍጹም ይነበረን። ኩሉ ሽኩር ከዓ ንረቢ ድገብር ነበረ እዩ። ኣኽታ እጅተባሁ ረቡህ፣ ረቢ ከዓ መሪጽዎ። ድሕሪኡ ኢልና ረቢ፣ ወመን ኣሕሰኑ ዲነን ሚመን ኣስለመ ወጅሁሁ ሊላሂ ወሁወ ሙሕሲኑን ወተበዐ ሚለተ ኢብራሂመ ሓኒፈን ወተኸዘ ላሁ ኢብራሂመ ኸሊላ። ሱብሓነላህ፣ ክሳዕ ክንደይ መድሒ፣ ክሳዕ ክንደይ ንእዳት ይንእዶ ኣሎ ረቢ ንኢብራሂም ዓለይሂ ሰላም። መን ኣሎ ድበለጸ ሃይማኖት ድሕዝ? ኩሉ ኣካላቱ ንረቢ ድሃበ፣ እቲ ትእዛዛቱ ድፈጸመ። ድሕሪኡ ኸ ወተበዐ ሚለተ ኢብራሂማ ሓኒፋ፣ እቲ ናይ ኢብራሂም ኣብነት ተኸተለ። ወማ ካነ ወተኸዘ ላሁ ኢብራሂማ ኸሊላ፣ ኢብራሂም ድማ ዓለይሂ ሰላም ረቢ ካብቶም ፍትዋት ናብኡ ገይርዎ። ኸሊል ማለት ኣብዚ ዱንያ ክኸውን ከሎ ብደቂ ሰብ ዓርኪ ማለት እዩ። ኣብ ቋንቋ ዓረብ ግን ኸሊል ማለት ድበለጸ ድፈተኻዮ ማለት እዩ። ስለዚ ኣላሁ ተዓላ ክንእዶ ከሎ ንኢብራሂም ዓለይሂ ሰላም ኣብ ካልእ ኣያ እንታይ ኢሉ? ወኢብራሂም ኣለዚ ወፋ። ወፋ ማለት እንታይ ማለት እዩ ኣሕዋት? እስከ ንገሩና። ከምዚ ድበልክዎ ኸሊል ማለት ጋየቱ ልመሓባ፣ ዝበለጸ ምፍታው እዩ። ጠይብ፣ ወኢብራሂም ኣለዚ ወፋ። ወፋ ማለት ከ እንታይ ማለት እዩ ጀማዓት ልኸይር? ዝያዳ ዓበየት መንዝላ ኣላሁ ተዓላ ይምስክረሉ ኣሎ ንኢብራሂም። ኩሉ ትእዛዛት ትንኣስ ትዕበ ድፈጸመ ማለት እዩ። ደቂሱ ማለት ኣይኮነን ኣሕዋት፣ ዘማልአ ማለት እዩ። ኩሉ ነገር ዝሃበ ማለት እዩ። ወፋ፣ ኩሉ ነገር ዘማልአ፣ ኩሉ ነገር ዝፈጸመ። መን እዩ ዝምስክረሉ ዘሎ ኣሕዋት? ራእዩ። መን እዩ ከምዚ ኢሉ ዝምስክረልካ ዘሎ? ተኸየሉ ሕጂ ሕሰቡ እሞ፣ ረቢ ምስክረሉ ኣሎ። ንሕና ሰብ ተመስኪርልና ንሕጎስ ዶ? እዚ ሰብ እዚኣ ኩሉ ግቡኡ ፈጺሙን እንድሕር ኢሎምና፣ ኣብ ዝኾነ ይኹን ስራሕ ድሃቡና ንሕጎስ ዶ ንሕጎስን? ካብ መጠን ላዕሊ ንሕጎስ። ሰብ ኣመስግንና ኢልና። ንመን እዩ ግን ነመስግኖ ዘሎ? ንኢብራሂም ዓለይሂ ሰላም። ረቢ ወኢብራሂም ኣለዚ ወፋ፣ ኩሉ ነገር ፈጺሙ እዩ ረቢ ኢሉ። ኩሉ ትእዛዛት፣ ኩሉ ድሌት ናይ ረቢ ፈጺሙ። ካብዚ ደኣ ኣምሰለ ሰርቲፊኬት፣ ካብዚ ደኣ ኣምሰለ ሸሃዳ ንላዕሊ መን ኢኻ፣ እንታይ ኢኻ ትደሊ? ጌና ዛንታ ናይ ኢብራሂም ኣይኣተናን ኣለና። እዚ ሸሃዳ እዚ ከመይ ገይሩ ወሲድዎ ክንፈልጥ፣ ኢንሻኣላህ ድመጽእ ዘሎ ሰሙን ኢና ክንፈልጥ። እዚ ምስክር፣ እዚ ሰርቲፊኬት እዚ ከመይ ገይርዎ እዩ ንበጺሕዎ ንኽንፈልጥ፣ ኢብራሂም ድመጽእ ዘሎ ሰሙን ኢና ክንፈልጥ። ተስፋ ገብር ክትከታተሉ። ጌና እዚ ምስክር እዚ ከመይ ገይሩ እዩ በጺሕዎ ንኽትፈልጡ ትንትን ኣቢልና ክንዛረብ ኢና ኢንሻኣላህ። ስለዚ ኢሎም ሰሒሕ ቡኻሪ ወሙስሊም እቲ ረሱል ሰለላሁ ዐለይሂ ወሰለም ደመሓላለፉልና፣ ኣዩሃ ናስ ኢና ላሃ እተኸዘኒ ኸሊላ ከማ እተኸዘ ኢብራሂማ ኸሊላ ኢሎም። ኢሎም ረሱል ሰለላሁ ዐለይሂ ወሰለም፣ ኣላሁ ተዓላ እኮ ንዓይ እውን ኸሊል ገይርኒ እዩ፣ ከምቲ ንኢብራሂም ኸሊል ድገበሮ። እዚ ድማኒ ዝያዳ ይረዳኣና ኣሎ ክሳዕ ክንደይ ኢብራሂም ቦታ ከም ድሃቦ። ከምኡ እውን ኢሎም ረሱል ሰለላሁ ዐለይሂ ወሰለም ከምቲ ቡኻሪ ደመሓላለፍዎ፣ ኣዩሃ ናስ ለው ኩንቱ ሙተኺዘን ሚን ኣህሊ ልኣርዲ ኸሊላን ለተኸዝቱ ኣባ በክር ኸሊላ ወላኪነ ሳሒብኩም ኸሊሉላህ። ኣኽረጀሁ ልቡኻሪ። ኢሎም ረሱል ሰለላሁ ዐለይሂ ወሰለም፣ ኦ ኣቱም ህዝቢ፣ ኣነ ፍቱው ነገር ዓርኪ ናባይ ድምረጽ ነይረ ድኸውን ነይሩ፣ ምመረጽኩ ነይረ ኣቡበከር፣ ኸሊል ምገበርክዎ ነይረ። ላኪን ኣነ ረቢ ኸሊል ንዕኡ ገይርኒ እዩ። ስለዚ ኣነ ኸሊሉላህ ወይ ከዓ ኸሊሉ ራሕማን ኢሎም ረሱል ሰለላሁ ዐለይሂ ወሰለም። ከምኡ እውን ረሱል ሰለላሁ ዐለይሂ ወሰለም ንሙዓዝ ንየመን ምስ ሰደድዎ ኢሉ ሙዓዝ፣ ወተኸዘ ላሁ ኢብራሂመ ኸሊላ። ሓደ ሰብኣይ ካብኦም እንታይ ኢሉ? ለቀድ ቀረት ዓይኑ ኡሚ ኢብራሂም፣ ብጣዕሚ ቅሳነት ትርከብ ኣደ ኢብራሂም ከምዚ ነገር እዚ ኣላሁ ተዓላ ኸሊል ንኽገብሮ። ብዙሕ ነገራት ረቢ ገሊጹ ብዛዕባ ኢብራሂም ዓለይሂ ሰላም ክንእዶ ከሎ ኣብ ቁርኣን ካብ 30 ንላዕሊ ቦታታት ዘኪርዎ ብዛዕባ ኢብራሂም። ካብኣ 15 ቦታ ብፍላይ ኣብ ሱረት በቃራ ዘኪርዎ ረቢ። እሱ ድማ ኢብራሂም ኸሊል ሓደ ካብቶም ሓሙሽተ ዓበይቲ ረሱል ኡሉል ዓዝሚ ተባሂሎም ዝጽውዑ ብሽማቶም ተዘኪሮም ዘለዉ። ኩሎም ኣስማት ዘኪሩ ነቢ፣ ላኪን ናይዚኦም ንፍላይ ኡሉል ዓዝሚ ተባሂሎም ዝጽውዑ ከምቲ ረቢ ዝበሎ ወንረሱል ሰለላሁ ዐለይሂ ወሰለም ከም ዝገለጹልና ኣብ ሱረት ኣልኣንብያ፣ ከምኡ እውን ኣብ ኣያት ኣልኣሕዛብ፣ ከምኡ እውን ኣብ ሱረት ኣሹራ ዘኪሩ ከምቲ ረቢ ዝበሎ ولقد أخذنا من النبيين ميثاقهم ومنك ومن نوح وإبراهيم وموسى وعيسى ابن مريم وأخذنا منهم ميثاقا غليظا። ከምኡ እውን ኢሉ ኣላሁ ተዓላ ኣብ ሱረት ኣሹራ شرع لكم من الدين ما وصى به نوحا والذين أوحينا إليك وما وصينا به إبراهيم وموسى وعيسى أن أقيموا الدين ولا تتفرقوا فيه። እዚ ሸረፍ እዚ ኡሉል ዓዝም ዝገበሮም ኣላሁ ተዓላ ድሕሪ ሙሓመድ ሰለላሁ ዐለይሂ ወሰለም እዞም ሓሙሽተ ነቢያት ንበይኖም ዘኪሩ ብዙሓት ነቢያት ምስ ዘከረ። ወኢብራሂም ዓለይሂ ሰላም ኣብ ሸብዓይ ሰማይ ረቢ ሕቖኡ ናብ በይተል ማዕሙር ተጸጊዑ ከም ዘሎ ረሱል ሰለላሁ ዐለይሂ ወሰለም ሓቢሮምና ኣብቲ ኣልኢስራእ ወልምዕራጅ ዝገበርዎ። እንታይ እዩ በይተል ማዕሙር ኣሕዋት? እንታይ እዩ በይተል ማዕሙር ትፈልጥዎ ዲኹም? በይተል ማዕሙር ከምዚ ንሕና መካ ደለና ኣብዚ ዱንያ ነዙር በይትላሂ ልሓራም ንዕምሮ፣ ኣብ ሰማእ ሳቢዓ ድማ ረቢ ከምኡ ደኣ ኣምሰለ መላኢካ የዕምሩነሁ ብልዒባዳ ወጣዓ የጡፉነ ዓለይሂ ኣብኡ ጠዋፍ ድገብሩሉ። ኢብራሂም ዓለይሂ ሰላም ኣብቲ ቤቲ ከምዚ ዱንያ ረቢ ድነደቐ ቤቱላህ ድነደቖ ኢብራሂም ኣብቲ ሲራ ናቱ ዳሕራይ ክንዝክሮ ኢና ምስ ወዱ እስማዒል ዓለይሂ ሰላም ከምኡ ኸኣ ኣብ ረቢ ኣብ ሰማይ ገይሩሉ። يدخلون عليه 70,000 ملك ولا يعودون إلى يوم القيامة። እዚኦም ነቢያት እዚኣቶም፣ እዞም ነቢያት እዚኣቶም ወይ እዞም መላኢካ እዚኣቶም 70,000 መዓልታዊ ይኣትዉ፣ ፈጺሞም ከኣ ተመሊሶም ኣይፈልጡን። 70,000 መዓልታዊ ይኣትውዎ፣ ፈጺሞም ከኣ ተመሊሶም ኣይፈልጡን። ክንደይኦም ደኣትዎ ማለት እዩ? ካብ ዙር ኸልቀ ኣደም እዛ በይተል ማዕሙር ዓለይሃ ሰላም ክንደይኦም ደኣትዎ የሕዋት? لا يعلمه إلا الله። ስለዚ ብዛዕባ ኢብራሂም ፈዳኢል ናቱ ኢማም ኣሕመድ ኣመሓላሊፎምልና ከምቲ ኣቡ ሁረይራ ዝነገሩና قال الرسول صلى الله عليه وسلم إن الكريم ابن الكريم ابن الكريم። መን እዩ እዚ ኣሕዋት? إن الكريم ابن الكريم ابن الكريم ابن خليل። መን እዩ እዚ? ዩሱፍ ዓለይሂ ሰላም። እብኒ መን እዩ? እብኒ ያዕቁብ። እብኒ መን እዩ? እብኒ ኢስሓቅ። እብኒ መን እዩ? እብኒ ኢብራሂም ኣልኸሊል። ካብዚ ደኣ ምሰደ ወለዶ ንላዕሊ ድበልጽ እንታይ ኣሎ ኣሕዋት? ኣቦኡ ነቢ፣ ኣባ ሕጉኡ ነቢ፣ ኣባ ሕጉኡ ካልእ ነቢ፣ እሱ ኸኣ ነቢ። ካብዚ ላዕሊ ድምረጽ ነገር ሰኣቢ ኢኻ ክትረክብ። ከምኡ እውን ኢሎም ረሱል ሰለላሁ ዐለይሂ ወሰለም أنا سيد ولد آدم يوم القيامة ولا فخر። ኣነ ካብቶም ዝበለጹ እየ ኢሎም ረሱል ሰለላሁ ዐለይሂ ወሰለም። ኣብ ሸፋዓ ህዝቢ ናብ ኣደም ይኸይድ፣ ናብ ሙሳ ይኸይድ፣ ናብ ኢብራሂም ይኸይድ፣ ናብ ኩሎም ይኸይድ። ሓደ ሰብ ነፍሲ ነፍሲ ይብል፣ ኢላ ረሱል ሰለላሁ ዐለይሂ ወሰለም أنا لها أنا لها ብል። እቲ ሓዲስ ከኣ ነዊሕ እዩ፣ ኢማም ሙስሊም ኣመሓላሊፎምልና ማለት እዩ። ከምኡ ከኣኒ ኣልቡኻሪ ደመሓላለፉልና ዓን ኣቡ ሁረይራ ድነገሩና ረሱል صلى الله عليه وسلم ተሓቲቶም፣ قيل يا رسول الله من أكرم الناس፣ መን እዩ እቲ ድበለጸ ክቡር ድኾነ ሰብ ኢሎም ሓቲቶሞ ንረሱል صلى الله عليه وسلم። قال أكرمهم أتقاهم፣ እቲ ድበለጸ ሰብ ክቡር ድኾነ ቦታ ደለዎ ቅድሚ ረቢ እቲ ንረቢ ድፈርህ ኢሎሞ። فقالوا ليس عن هذا نسألك፣ ነዚ ኮነ ንሓተካ ዘለና እንተ ረሱል صلى الله عليه وسلم። قال فأكرم الناس يوسف نبي الله ابن نبي الله ابن نبي الله ابن خليل الله፣ ድበለጸ ሰብ ድኸበረ ኸዓ ዩሱፍ عليه السلام እዩ። ابن نبي الله፣ ነቢዩላህ ይሱ ኣወል ቀዳማይ ነገር ኢልዎ። ابن نبي الله ወዲ ነቢዩ ኸዓ፣ ابن نبي الله ኣቦ ሓጎኡ ኸዓ ነቢ እዩ። ابن خليل الله ኣቦ ሓጎኡ ሳልሳይ ድማኒ خليل الرحمن ኢልዎም። قالوا ليس عن هذا نسألك፣ ናይዚ ኮና ንሓተካ ደለና ኢሎሞ። فعن معادن العرب፣ ብዛዕባ ዓረብ ዲኹም ትሓቱኒ ደለኹም ኢልዎም። فعن معادن العرب تسألونني፣ ብዛዕባ ዓረብ ዲኹም ትሓቱኒ ደለኹም? قالوا نعم፣ እወ ኢሎሞ። فخيارهم في الجاهلية خيارهم في الإسلام إذا فقهوا፣ እቲ ድበለጸ ካብ ዓረብ እቲ ብጃሂልያ ከሎ ጥዑይን ብሩጽን ምሩጽን ዝነበረ እሱ እንድሕር መስሊሙ ብሉጽን ምሩጽን ይኸውን። ብፍላይ እኳ ረቢ ፈህሚ ናይ ዲን እንድሕር ሂብዎ። ወዚ ድማኒ ኣብ ሲየር ሰሓባ ብዙሕ ርኢናዮ፣ ከም ዑመር እብን الخطاب وغيرهم። ብዛዕባ ኢብራሂም عليه السلام ኢማም ኣሕመድ የመሓላልፉልና ኢሎም፣ ከምቲ ኢብኒ ዓባስ ዝነገርዎ عن النبي صلى الله عليه وسلم، يحشر الناس عراة غزلا فأول من يكسى إبراهيم عليه السلام። ኩሉ ወዲ ሰብ እኮ ክዳን ደይብሉ እዩ፣ ከምቲ ተፈጠሮ እዩ ክመጽእ ኣብ ቅድሚ ረቢ። እቲ ቀዳማይ ድኽደን ኢብራሂም عليه السلام። ቀሪኦም ረሱል صلى الله عليه وسلم كما بدأنا أول خلق نعيده። ስለዚ ፈድል ናይ ኢብራሂም أول من يكسى። ሓደ ሰብ ኢማም ኣሕመድ ኣመሓላሊፎምልና፣ ሓደ ሰብ መጺኡ ናብ ረሱል صلى الله عليه وسلم እንታይ ኢልዎም ይብሉ፣ ኣነስ እብኒ ማሊክ ዝነገሩና፣ قال رجل للنبي صلى الله عليه وسلم يا خير البرية፣ ኣንታ ድበለጸ ፍጡር ኢሎም ጸዊዖሞ ንረሱል صلى الله عليه وسلم። فقال ذاك إبراهيم፣ እዚ ምንኣድ እዚ ንኢብራሂም ድግብኦ ኢሎም። እዚ ድማ ረሱል صلى الله عليه وسلم ከምኡ ማለት ኣይኮነን፣ ካብ ኢብራሂም ይበልጽ ረሱል صلى الله عليه وسلم። ላኪን ተዋዱዕ ትሕትና ምግባር ንነብሱ፣ ከምቲ ቅድሚ ሕጂ ድሓበሩና ረሱል صلى الله عليه وسلم لا تفضلوني على الأنبياء፣ ካብቶም ኣንብያ ኣይትምረጹኒ፣ لا تفضلوني على موسى فإن الناس يصعقون يوم القيامة فأكون أول من يفيق فأجد موسى باطشا بقائمة العرش فلا أدري أفاق قبلي أم جزي بصعقة الطور። ከምቲ ኣብ ቡኻሪ ሙስሊም ደመሓለፍዎ። ከምኡ እውን ኣብ ካልኣት ሓዲስ ተዛሪቦም። እዚ ድማ ትሕትና ናይ ረሱል صلى الله عليه وسلم ክሳዕ ክንደይ ከም ምዃኑ ከርኢ እንተደይ ኮይኑ፣ ወኢላ ረሱል صلى الله عليه وسلم ካብ ኩሎም ኣንብያ ይበልጹ ከም ምዃኖም፣ ሓታ ካብ ኢብራሂም ኸሊል ይበልጹ ከም ምዃኖም ብዙሕ ኣድላ ከም ዘሎ ክንሕብር ንፈቱ። ከምኡ ኸዓ ብዛዕባ ፈድል عليه الصلاة والسلام፣ ብዛዕባ ነቢይ ኢብራሂም ክንፈልጥ እንድሕር ደሊና፣ ኣሕዋት፣ ሓንቲ ሕቶ ክሓተኩም ሕጂ። ኢብራሂም عليه السلام ኣብ መዓልቲ ክንደይ ግዜ ዝከር? ኢብራሂም عليه السلام 17 ኣብ ሰላት ኣልፈርድ ጥራሕ፣ ሱነን እንድሕር ወሰኽካሉ፣ ሰላት ዓለ ነቢ እንድሕር ወሰኽካሉ፣ ክንደይ ነገር እዩ ክመጽእ? ስለዚ ኢብራሂም عليه السلام ከምቲ ድበሉና ኣብ ቡኻሪ ወሙስሊም ዝነገሩና፣ قلنا يا رسول الله هذا السلام عليك قد عرفناه فكيف الصلاة عليك؟ قال قولوا اللهم صل على محمد وعلى آل محمد كما صليت على إبراهيم وعلى آل إبراهيم وبارك على محمد وعلى آل محمد كما باركت على إبراهيم وعلى آل إبراهيم إنك حميد مجيد። ከምዚ ጌርኩም ኢኹም ሰላም ወይ ከዓ ሰላት ትገብሩለይ ኢሎም ረሱል صلى الله عليه وسلم ንሰሓባ ሓቢሮሞም። ስለዚ ነዚ ምኽንያት እዚ ኸኣኒ ከምቲ ዓንተ ወይ ድበልናዮ ወኢብራሂም ለذ ወፋ፣ ብኩሉ ነገር ትእዛዛት ፈጺሙ፣ ኩሉ ነገር ናይ ኢማን ልቡ ማዕቢሉ፣ ሓደ ነገር ደሻቕሎ ኣይነበረን ናይ ትእዛዝ ረቢ ንኽፍጽም ወይ ከኣኒ ናይ ትእዛዝ ስራሕ ንኽሰርሕ። ትንኣስ ትዕበ ወላ ናይ ዓበይቲ ይኹን ናይ ንእሽትለይ ናይ ጉዳዩ እንዳሰርሐ ከሎ ናይ ረቢ ነገር ፈጺሙ ፈንተት ኣየበሎ፣ ኣትሪፍዎ ኣይፈልጥን ነይሩ። ፈሊዛሊክ ኢሉ እብኒ ዓባስ፣ ወኢዝ ብተላ ኢብራሂም ረቡሁ ብከሊማትን ፈኣተመሁን። ابتلاه الله تعالى بالطهارة، خمس في الرأس وخمس في الجسد. في الرأس قص الشارب والمضمضة والسواك والاستنشاق وفرك الرأس، وفي الجسد تقليم الأظافر وحلق العانة والختان ونتف الإبط وغسل أثر الغائط والبول بالماء. እብኒ ሓትም ኣመሓላሊፎሞ። እዚ ነገራት እዚ ብዛዕባ ኢብራሂም ዓለይሂ ሰላም ክንብል ከለና፣ ከምቲ ረሱል ሰለላሁ ዐለይሂ ወሰለም ዝሓበሩና ኣብቲ ሰሒሕ ቡኻሪ ሙስሊም ዝነገሩና ኢሎም ረሱል ሰለላሁ ዐለይሂ ወሰለም፣ الفطرة خمس، الختان والاستحداد وقص الشارب وتقليم الأظافر ونتف الإبط. ከምኡ እውን ኣብ ካልእ ሓዲስ ኣመሓላሊፎም ኣብ ሳሒሕ ሙስሊም ብዓኢሻ ዝነገረትና፣ عشر من الفطرة قص الشارب وإعفاء اللحية والسواك والاستنشاق بالماء وقص الأظافر وغسل البراجم ونتف الإبط وحلق العانة وإنقاص الماء، يعني الاستنجاء. ሱብሓነላህ። ኢብራሂም ዓለይሂ ሰላም ትፈልጡ ኢኹም፣ ወዲ ክንደይ ከሎ ኽታን ከም ዝፈጸመ። እዚ ነገር እዚ ንኽፍጽም ከኣ ኢብራሂም ዓለይሂ ሰላም ፈጺሙ፣ እዚ ኩሉ ዝዘክርናዮ ንኽፍጽም ሓንቲ መዓልቲ ኣቋሪጹ ኣይፈልጥን። ፈሊዛሊክ ኢልዎ ኣላሁ ተዓላ፣ ወኢብራሂም ኣለዚ ወፋ። ኢብራሂም ዓለይሂ ሰላም ብዛዕባ ናቱ ወስፋት ወይ ከዓ መዋሰፋት ከመይ ከም ድመስል ክንገልጽ ተኾይንና፣ መን እዩ ክሕብረና? ኢማም ኣሕመድ ኣመሓላሊፎምልና። ጃብር عن رسول الله صلى الله عليه وسلم ነጊሮምና፣ عرض علي الأنبياء فإذا موسى ضرب من الرجال كأنه من رجال شنوءة، ورأيت عيسى ابن مريم فإذا أقرب من رأيت به شبها عروة بن مسعود، ورأيت إبراهيم عليه السلام فإذا أقرب من رأيت به شبها صاحبكم، أي نفسه، ንዓይ እዩ ድመስል ይብሉ ኣለዉ። ورأيت جبريل عليه السلام فإذا أقرب من رأيت به شبها دحية. እዚ ኸዓ ኢማም ኣሕመድ ኣመሓላሊፎሞ፣ ከምኡ እውን ብኻልኣት ኣልፋዝ ገይሮም ከዓ ኢማም ሙስሊም ኣመሓላሊፎምልና ማለት እዩ። ስለዚ እቲ ኢብራሂም ዓለይሂ ሰላም ንረሱል ይመስሉ ከም ዝነበሩ ይሕብረና ኣሎ እዚ ነገር እዚ ማለት እዩ። ኢብራሂም ዓለይሂ ሰላም ውላድ ነይሩ እሞ ኣንስቲ ነይረንኦ። ክንደይ ኣንስቲ ነይረንኦ ኣሕዋት? ክንደይ ውላድ ነይሮሞ? ካብ ሃጀር እስማዒል ተወሊድውሎ፣ ካብ ሳራ ኢስሓቅ፣ ድሕሪኣ ኸዓ ተመርዕዩ ከምቲ ድብልዎ ቀንጡር እብነቱ የቅጠን ኣልከንዓንያ ሽዱሽተ ወሊዳትሉ ብሉ። ሽሞም ዘኪሮሞም መድየን ወዘምራን ወሰረጅ ወየቕሻን ወነሸቅ። ወትሻድሻይ ሽሙ ኣይገለጽዎን፣ ላኪን ሙዳን ተባሂሉ ጽዋዕ ኢሎም። ድሕሪኣ ኸዓ ተመርዕዩ ብሓጁን ቢንት ኣሚን፣ ፈወለደት ለሁ ኸምሳ፣ ከይሳን ወስሩጅ ወኣሚም ወሉጣን ወናፍስ። እዚኦም ኩሎም ከዓኒ ዘኪርዎ ኣሎ ኣቡልቃስም ኣስሄሊ። እቲ ክታብ ናቱ እንታይ እዩ ድብል? ኣታዕሪፍ ወልኣዕላም፣ ገጽ 139 140 ገሊጽዎ ኣሎ ማለት እዩ። ስለዚ ነዚ ነገር እዚ ንድሕር ተኸቲልና ክንርኢ ኸና ክንደይ ውላድ ከም ዘለዎ፣ ላኪን እቶም ተዘኪሮምልና ዘለዉ ክታብ ቁርኣንና መን እዮም? እዚኦም በኑሁ ኢስሓቅ ወያዕቁብ ወእስማዒል፣ እዚኦም ተዘኪሮም ኣለዉ። ምኽንያቱ ምስ ናይ ንብዋ ተኣሲሩ ስለ ዝኾነ ሽሞም። ሎም መዓልቲ እዚ 45 ደቂቕ ሕጂ ተዛሪብናዮ ዘለና ወይ 50 ደቂቕ ብዛዕባ ፈዳኢል ኢብራሂም፣ ብልጸት ናይ ኢብራሂም ዓለይሂ ሰላም፣ ብዛዕባ መካነት ኢብራሂም፣ ቦትኡ ናይ ኢብራሂም ክሳዕ ክንደይ ላዕሊ ከም ምዃኑ፣ ብዛዕባ ثناء الله تعالى على إبراهيم وثناء الرسول صلى الله عليه وسلم على إبراهيم، ክሳዕ ክንደይ ኣመስጊንዎ ረቢ ንኢብራሂም፣ ክሳዕ ክንደይ ኣመስጊኖሞ ረሱል ሰለላሁ ዐለይሂ ወሰለም ንኢብራሂም ክንዛረብ ኣምሲና። ጌና ክሳዕ ሕጂ ኣብቲ ዛንታ ናቱ ኣይኣተናን። ረቢ ጥዕናን ዕድመን ይሃበና። ድመጽእ ዘሎ ሰሙን ሲረት ኢብራሂም ዓለይሂ ሰላም ፓርት 1 ክንኣቱ ኢና። እዚኣ መኽፈቲ ወይ መእተዊ ወይ ከዓ መፍትሒ ኢልና ኣርእስቲ ሂብናያ ኣለና። ወረቢ እንሻ ኣላህ ጥዕና ይሃበና ወዕድመ ይሃበና። ድመጽእ ዘሎ ሰሙን ቁጽሪ 1 ሲረት ኢብራሂም፣ ሰሙን ቁጽሪ 2፣ ድሕሪኡ እውን ዕድመን ጥዕናን ተሂብና ቁጽሪ 3፣ ድመጽእ ዘሎ ሰለስተ ሰሙናት ብዛዕባ ኢብራሂም ኡማ ካብ በሎ ረቢ፣ ኢብራሂም ኢማም ካብ በሎ ረቢ፣ ንረሱል ሰለላሁ ዐለይሂ ወሰለም ከኣ ናቱ ተኸተል ካብ በሎ ኣስፊሕና ክንዛረብ። እንታይ እዩ ረኺብዎ ኢብራሂም? ወዲ ክንደይ እዩ ኣልኣምር ቢልማዕሩፍ ወናህይ ዓን ልሙንከር ጀሚርዎ? ወዲ ክንደይ ዕድመ ነይሩ ነብኡ እንታይ ኢኻ ትግዛእ ዘለኻ ኢሉ ክካትዖ ከሎ? ወዲ ክንደይ ነይሩ ምስ ከዋኽብቲ ድግዝኡ ክካታዕ ከሎ? ምስ መሊክ ጀባር ዛልም ድኾነ እተቂላህ ኢነ ላሃ ዩሕዪ ወዩሚት ክብሎ ከሎ፣ ኣብ ሓዊ ጉድጓድ ከእትዮም ከቃጽልዎ ክጽዕሩ ከለዉ፣ ወዲ ክንደይ ነይሩ? ኣይናይ እዋን ከ ነይሩ? ካብ ሃገሩ ቅድሚኡ ካብ ኣቦኡ ካብ ገዝኡ ክሰጉ ከሎ ወዲ ክንደይ ዕድመ እዩ ነይሩ? ንምንታይ ዘንቢ ኸ ገይሩ ኣብ ሓዊ ከእትውዎ ትደለዩ? ድሕሪኡ ኸ ወዲ ክንደይ ነይሩ ሃገሩ ገዲፉ ሂጅራ ክገብር ከሎ? መን ከ ተኸቲልዎ? ክንደይ ከ ኣሚኖምሉ? ዳሕራይ ከ እንታይ ተጓኒፍዎ? እዚ ኩሉ ድመጽእ ዘሎ ሰሙን ረቢ ጥዕናን ዕድመን ተሂብና ተንቲንና ክንገልጾ ክንጽዕር ኢና። أقول قولي هذا وأستغفر الله لي ولكم ولسائر المسلمين، وصلى الله على سيدنا محمد وعلى آله وصحبه أجمعين. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. بارك الله لي ولكم فيما سمعنا، وندعو الله تعالى أن يجعلنا ممن يتبعون القول، ممن